ሰላም ክቡራት ተዓዘብቲ፣ ከመይ ውዒልኩም? በቲ ሂብኩምና ዘለኹም ርእይቶን ሓበሬታን ኣብ ቦሎ ዝካየደሉ ዘሎ እንታይ ዓይነት ኣሰራርሓ ግበር ኣሎ ዝምልከት እዩ። መጀመርታ መምህር ሜጀር ምሕረተኣብ፣ ፍቓደኛ ብምዃንኩም ነዚ ሕቶ ክትምልሱ ነመስግን። ቦሎ ከመይ ይቕጽል ኣሎ? እቲ ቦሎ ጽቡቕ እዩ። ካብ ዝሓለፈ ዓመታት እቲ ሰብ ተገደሰ ይመስል ኣብዚ ናይ መጀመርያ ኣዋርሕ። ሕራይ ጽቡቕ፣ ሰብ ተገዲሱ መጽእ ኣሎ፣ ግን ናብዚ ኣባኹም ኣብ ምፍታሽ ተገዳስነት የብሎምን ዝብል ርእይቶ ኣሎ። ከመይ ትሪእዎ እዚ? እዚ እቲ ስምዒታት እንድዩ፣ ስምዒታት እዩ። ክሓልፋ ዘይግበአን መካይን ዝሓለፋ ኣለዋ። ከመይ ብዛዕባ እዚአን ብኸመይ እየን ሓሊፈን? ጽቡቕ፣ ክሓልፋ ዘይግበአን መካይን ሓልፋ ኣለዋ ንዝብል ሕቶ እንተ ደኣ ዝፈልጥወን ኣልዮም ታርገአኒ እንታይነተኒ ጽሒፎም እንተዝህቡና ንዓና እውን ዓቢ ሓገዝ ምኾነ ነይሩ። ንሕና ንኣብነት ኣብቲ ዝረኣናያ ነይራ ሓንቲ ጎማ ዝወደአ እዩ። ካብ ክፉእ ተዛርበንስ ናይ ካልኦት ጎማ ጌርካ እስኪ ምጻእ ርሓቐለይ ኢልኩሞ። መን እዩ ከምኡ ዝብሎ እሞ? ሜጀር ምሕረተኣብ ንስኹም ባዕልኹም። እዚ ከምኡ ክብሎ ኣይክእልን እየ ኣነ። እቲ ሰብ እንተተጋጥሙና ምስኡ ምስቲ ዓይና ከምኡ ዝበልክዎ ሰብ ጽቡቕ ነይሩ። ብኣካል እንተንራኸብ ከምኡ ዝብል ኣዘራርባ የብለይን ኣነ። ንኸምኡ ዕላማ ኸኣ ኣይኮንኩን ኣብ ጠጠው ኢለ ዘለኹ። እወ፣ ሕጂ እሱ ኣሎ እንዲ ብዚ ብዝያዳ ቅድም ካብ ኣፍኩም ክንሰምዕ ኢልና ኢና። ጎማ የትርፎ ምኽእል ድዩ ተሓቂቑ? ክስታይ ልሙጽ እንተኾይኑ፣ ንሸተት ዘብል ንሓደጋ ዝዕድም እንተኾይኑ ኣይነሕልፎን ኢና። ንምንታይ ደኣ እሞ እዛ ጎማኣ ዝሓቐቐ ዳርጋ ሓጺና ዝወጸ እዩ? ንምንታይ ሓሊፋ እዛ መኪና እዚኣ? እዛ መኪና ከምኡ እንድሕር ሃልያ ኮይና ብግቡእ ትምጻና እሞኒ መን እዩ ፈሪሙ ኣሕሊፍዋ? ንሕና ንዓና እውን ሓገዝ እዩ፣ ዓቢ ሓበሬታን ዓቢ ሓገዝን እዩ። እታ ማኪና እሞ ትምጻእ መን ኣሕሊፍዋ ከኣ ስለ ዝፍለጥ ተመዝጊቡ ስለ ዘሎ ኣብኡ ኣቲና ክንዛረብ። ክቡራት ተዓዘብቲ፣ ሜጀር ምሕረተኣብ ከምዚ ትሰምዕዎም ዘለኹም ዋላ ጎመአን ሕቐቕ ተሓለፉ፣ ንሕና እውን ቀልጢፍና ክንውድእ ስለ ንደሊ ኢና ይብሉ ኣለዉ። ንምንታይ ኢኹም ተሃዊኽኩም? እንታይ ተሃዊኽኩም ማለት? ቀልጢፎም ዋላ ይወድኡልና፣ ክንውድእ ቀልጢፍና ስለ ንደሊሲ ዋላ እቲ ሕቐቕ ጎማ ኢልኩምኒ። ከምኡ ኣይኮነን። ከምኡ ቀልጢፍና ክንውድእ ዝበሃል የለን። ንሕና ብኣገባብ ይምጻእ፣ ንሕና ነቲ ወርሓት ኢና ቀዲሞም ምምጽኦም ጽቡቕ እዩ ንብል ዘለና እምበሪ ቀልጢፎም ምምጽኡ ቀልጢፎም ይኺዱ ዝብል ኣረኣእያ የብልናን። ደቂ ኣንስትዮ ተመላልስወን ኣለኹም ብቑዓት ከለዋ እተን መኪና፣ ንምንታይ እዚ ሓቅነት ኣለዎ ድዩ? እዚ ንሃልኪ ዝኾነ ንሃልኪ ዘረባ እዩ። ንሃልኪ ዘረባ ተዘይኮይኑ ወይ ንኸጸልሙ ዝዛረብዎ ተዘይኮይኑ ብጭቡጥ ይምጻእና እሞኒ ንጓል ኣንስተይትን ወዲ ተባዕታይን ዝብል ኣፈላላይ ስራሕ ኣብዚ ከም ዘየለ ማንም ሰብ ዝርድኦን ማንም ሰብ ዝፈልጦን እዩ። ካብ ምንታይ ተበጊሶም ከም ዝዛረቡ ኣለዉ ትብሉ? ናቶም ስምዒት ክኸውን ይኽእል፣ ድልየቶም ዘይማልኣሎም፣ ጉድለት ብጉድለት ክንገብረሎም ፍቓደኛታት ዘይኮንና፣ ጉድለቶም ከማልኡ ኣጥቢቕና ስለ ንዛረቦም፣ ካብዚ ንምድሓን ዝዛረብዎ ስእልካ ንሃልኪ ዘረባ ተዘይኮይኑ፣ ብጭቡጥ እዝን እዝን ኢሉ ዝመጽእ ይምጻእ፣ ብጭቡጥ እንድሕር ኮይኑ ከኣ ብጭቡጥ ክንምልስ ኣይንሓፍርን ኢና። ኩሉ ብጭቡጥ ተታሒዙ ኣሎ። መኣዛ እዮብ ዝተባህለት ልዕሊ ሸውዓተ ግዜ ተመላሊሰ። ወዲ ኣስመራ እንታይ ደሊና ኣይተረድኣንን ትብል ኣላ። እዚኣ ናታ ስምዒት ክኸውን ይኽእል። እታ ማኪና መምለሲኣ ረቋሒታት ይህልዋ፣ እንታይ ዓይነት ማኪና ንፈልጥ። እንታይ ዓይነት ምዃና እንድሕር ጉድለት ኣልይዋ፣ 10 ኣይኮነትን ዋላ 20 እውን ክትመላለስ ትኽእል እያ። ስጋዕቲ ግቡኣ ተማልእ። ስለዚ ናይ ምምላስ ኣይኮነን እቲ ሕቶ፣ ዘይምዕራይ ጥራይ መምለሲኣ። እሳ ግን መኪናይ ብቕዕቲ እያ። ምናልባት ሻሂ ምሳይ ክሰቲ ድሌት ኣለዎ ትብል ኣላ እሞ ከመይ እዚኣ? ሻሂ ካልእ እንተልዮም ንሳ ከተስትዮም ትደሊ ከልካሊ የብላን። እቲ ሻሂ ምስታይ ንምንታይ እያ ደልያቶ? እንድዒ ግን ፈትዮምኒ እያ ትብል እሳ። ፈትዮምኒ? እዚ እንታይ እሞ ኣብዛ ናይ ቆልዓ ዘረባ ኣቲና ክንዛረብ ኣይንደልን ኢና። ኣይኮነን ንዓኣ ንማንም ሰብ ኣነ ናይ ምፍታውን ዘይምፍታውን ቦታ ናቱ ኣይኮነን እዚ። ምስ ከምዚ ዓይነት ዝምልሻ ድማ ክምልሽ ከኣ ፍቓደኛ ኣይኮንኩን ኣነ። ክቡራት ተዓዘብቲ፣ እዚ ናይ መኣዛ ዘረባ ሓሶት እዩ። ኣነ ሻሂ ክትሰቲ ኣይቆጸርኩዋን፣ ክቆጽራ እውን ኣይደልን እየ ኢሎምና ኣለዉ። ግን ደብዳቤ ናይ ፍቕሪ እውን እንዳሃብዋ እዮም ዝመስሉ። ከመይ እዚኣ? እታ ደብዳቤ ትምጽኣኒ እሞ ደብዳቤ ርኢና ክንዛረብ። እታ ኣነ ዘቕረብኩላ ደብዳቤ ወይ ዘቕረበትለይ ደብዳቤ ብኣካል ተራኺብና ኮይና ብጭቡጥ ማእከልነት ኣለና። ተማእኪሉ ይመጽእ። ንሕና ገጽ ንገጽ ተራኺብና ክንዛረበሉ ንኽእል መንገዲ ድሕር ኣይብልን እየ ኣነ። ምናልባት እታ መኪና ከፈቲኹማ ዶ ትኾኑ? ዋ። ኣነ ስማዕ፣ 300 400 ማኪና ንርኢ ናብዚኣ። እንታይ ዓይነት ማኪና ኣይፈልጣን እየ ኣነ እዚኣ። እዛ ማኪና እዚኣ ይፍተዋ ኣይፍተዋ ንዓኣ እምልከት። ፈትየያ ኣነ ዝገብራ የብለይን፣ ኣይፈተኽዋን ከኣ ዝገብራ የብለይን። እቲ ግቡእ ጥዕናኣ ናብ ማሊኣ ክትከይድ ትኽእል እንተኾይና እታ ማኪና ጽቡቕ። እዚ ናይ ሃልኪ ዘረባ ግን ስምዒት ብዙሕ ክዛረብ ይኽእል ሰብ። ኣብ ስምዒት ኣትየ ድማ ምስኦም ሓሸውየ ክብል ኣይደልን እየ ኣነ። ክቡራት ተዓዘብቲ፣ ሜጀር ምስኦም ሓሸውየ ክጻወት ኣይደልን የብሉ ኣለዉ። ዝበዝሕ ክፋል ገጾም ጠውዮም እዮም ዘለዉ እኒው። ንምንታይ እዮም ሓሪቖም? ተመሊሶም ኣለዉ። ሓንሳ፣ ዋ፣ ምሕራቕ እባ ከምኡ ኣይትበል። ኣነሲ ርእየ ዘለኹ ናብዚ ነው። ምሕራቕሲ ዝሓርቀሉ ምኽንያት ዋላ ሓደ የብለይን። ስራሐይ እዩ፣ ኣገባበይ እዩ። ብግቡእ ከኣ እምልሽ ኣለኹ እየ ዝብል ዘለኹ። እቲ ጽቡቕ። ሕርቃን ዘምጽኦ ነገር የብሉን ጽቡቕ። ማለት እዩ። መኣዛ፣ እዚ መደብ እዚ ትከታተልዮ እንድሕር ኣለኺ፣ ቀስ ኢልኪ ተረዳድእዮም። ኣብ ቅድሚ ሰብ መጺኺ እውን ብዙሕ ሕማቕ ኣይትዛረቢ ይብሉ ኣለዉ። ጽቡቕ። መጽያ ቤት ጽሕፈት እውን ኣሎ፣ ሓለፍቲ እውን ኣለዉ። ኣብ ሓለፍቲ ኣትያ ትዛረብ፣ ገጽ ንገጽ ክንዛረበሉ ንኽእል መንገዲ ክንፈጥር ኢና። እቲ ዓይነት እያ ሰብ እዚኣ እውን ክፈልጣ ደሊ ኣለኹ። ስጋዕ ከምዚ ዓይነት ኣዘራርባ ዘለዋ ማእከልነት ኣለኒ፣ ሓለፍቲ ኣለዉኒ፣ ስጋዕ ዝለዓለ ኣካል ቀሪብና ክንዛረብ ገጽ ቆልዓ ንገጽ ከም ዘይብለይ ይፈልጥ እዩ። ምናልባት ንመርዓ ይደልይኒ ዝብል ኣዘራርባ ኣለዋ። ደሓን ነቶም ንዓኣ ደልይዋ ጥራይ ትእኸሎም። ኣነ ከምኡ ዝደሊ የብለይን፣ በዓል ሓዳር እየ፣ ኣቦ ቆልዑት እየ። በዓል ሓዳር እዮም መኣዛ። በሉ ሜጀር፣ እዚ ብምኽንያት በዓል ናጽነት መዘንግዕ ካሜራ እያ።